ንሎሚ ንሪኦ እምበኣር ኣብ 2000 ዝተዘርግሐ ኦንግባክ ዝተሰመየ ይኸውን እዩ። ነዛ ፊልም ተፈቲኹማ ላይክ ብምግባር ንቻናልና እውን ሳብስክራይብ ምግባር ኣይትረስዑ። እቲ ታሪክ ክጅምር ኣብ ሰሜናዊ ምብራቕ ናይ ታይላንድ ትርከብ ባኖንግ ትራዶ ትበሃል ገዛውቲ ንርኢ። ኣብቲ ከባቢ ኣብ ዘሎ ናይ እምነት ቤተ መቕደስ ኦንግባክ ዝተባህለ ጥንታዊ ናይ ቡድሃ ሓወልቲ ይርከብ። ብምቕጻል ዝተወሰኑ መንእሰያት ኣብ ታይላንድ ተፈታዊ ዝኾነ ባህላዊ ፀወታ ክፃወቱ ንዕዘብ። ኣብቲ ውድድር ናይቲ ፀወታ ከዓ ፒንግ ዝተባህለ መንእሰይ ክስዕር ከኣለ። ኩሎም ኣብቲ ቤተ መቕደስ ተኣኪቦም ከለዉ ዶን ዝተባህለ ሰብ ይመጽእ። ብድሕሪ እዚ ብቐጥታ ተኺሉ ናብ ሓደ ኣረጊት ሰብኣይ ይኸይድ። እቲ ሰብኣይ ብዓይኑ ዶን ዓቢ ዋጋ ዘለዎ ጥንታዊ ሳንቲም ነበሮም። ዶን ከዓ ነቲ ሳንቲም ካብቲ ሰብኣይ ንክገዝኦ ሓሳብ ኣቕረበ። እቲ ሳንቲም ፈጣሪ ኢሎም ናይ ዝኣምኑሉ ሓወልቲ ምስሊ ኣለዎ። በዚ ከዓ እቲ ሰብኣይ ነቲ ሳንቲም ንምሻጥ ወላ ሓደ ድሌት ከም ዘይብሎም ይነግርዎ። ቀፂሎም ነቲ ሳንቲም ካብ ኢዱ ይወስድዎሞ ይኸዱ። ኣብታ ምሸት እቲኣ ፒንግ ኣፀቢቑ ክስልጥን ይርአ። ጽቡቕ ናይ ማርሻል ክእለት ዘለዎ እውን ይመስል። ኣብ መንጎ እቲ ኣመና ዘኽብሮ መምህር ናብ ቀሪቡ ንፒንግ ናይ ማርሻል ኣሎ ዝተባህለ ጥንታዊ ናይ ባእሲ ስልቲ ከም ዝመሃሮ ይነግሮ። ቀፂሉ ንወዱ እዚ ጥበብ ኩሉ ግዜ ነቲ ሓቀኛ መንገዲ ጥራሕ ንኽጥቀመሉ ይመኽሮ። ፒንግ መምህሩ ክመኽርዎ ከለዉ ተንበርኪኹ ብጽሞና ይሰምዖም። እዚ ከዓ ኣመና ከም ዘኽብሮም የርኤና። ንምሸቱ ኣብቲ ቤተ መቕደስ ፒንግ ኣብቲ ከባቢ ኣብ ዘይነበረሉ እዋን ኣኩኡ ናብቲ ናይ ቡድሃ ሓወልቲ ዘለዎ ቦታ ይኣቱ። ንዶኒ ነቲ ናይቲ ሓወልቲ ርእሲ ክሰርዕ ሪኡ ከዓ ኣመና ይስንብድ። ዶን ብወገኑ እቲ ሰብኣይ ከም ዝረኣዮ ተረዲኡ ሰብ ቅድሚ ምጽውዕ ብቕልጡፍ ብዕንጨይቲ ኣብ ክሳዱ ሃሪሙ የውድቆ። ብድሕሪ እዚ እቲ ሰብኣይ ሃልዋቱ ድፊኡ ወዲቑ ነበረ። ንጽባሒቱ ንግሆ ኩሎም ነበርቲ ኣብቲ ቤተ መቕደስ ተኣኪቦም ይረኣዩ። ናይቲ ዝኣምኑሉ ሓወልቲ ርእሲ ከም ዝተሰረቐ ምስ ረኣዩ ከዓ በቲ ነገር ኣመና ይሓዝኑ። ናይ ፒንግ ኣኩኡ ኣብ መሬት ወዲቑ ስለ ዝነበረ ኣተሲኦም ድሕንነቱ የረጋግጹ። ሓደ መነኩሴ እውን ይመጽእ እሞ እቲ ዝኣምኑሉን ዘኽብርዎን ብምስኣኖም ይባሳጮ። ቀፂሉ ናይዚ ቤተ መቕደስ መበል 25 ክብረ በዓል ይቐርብ ብምህላዉ ኣብዚ ወቕቲ ከዓ ናይቲ ሓወልቲ ርእሲ ብምስኣኖም ጽቡቕ ምልክት ከም ዘይኮነ ነቶም ተኣኪቦም ዝነበሩ ሰባት ይነግሮም። ወሲኾም ነቲ ህዝቢ ቅድሚ እቲ ናይ 25 ዓመት ምምልኡ ነቲ ክሳድ ናይቲ ሓወልቲ ክመልስዎ ከም ዘለዎም ይነግርዎም። ብድሕሪ እዚ እቲ ሓወልቲ ናብ ባንኮክ ይኸይድ ከም ዘሎ ይግለጽ። እቲ ሽማግለ ከዓ ናብ ባንኮክ ከይዱ እቲ ርእሲ ክመልስ ዝኽእል ሰብ ብፍቓዱ ንክነግሮም ይሓቶ። ብማርሻል ኣብ ዝለዓለ ደረጃ ዝበጽሐ ፒንግ ኣብኡ ስለ ዝነበረ ነቲ ዝተሰረቐ ክሳድ ንክመልስ ፍቓደኛ ይኸውን። ብድሕሪ እዚ ምስቲ ንዶን ዘዛርቦ ዝነበረ ዓብ ሰብኣይ ይራኸብ። እቲ ሰብኣይ ብዛዕባ ዶን ዝፈልጥዎ ኩሉ ነገር ይነግርዎ። ቀፂሎም ስለቲ ተልእኽኡ ጽቡቕ ዕድል ይምነ ኢሉ ዓቕሞም ዝፈቐዶ ኣዋፂኦም እውን ሃብዎ። ብምቕጻል መምህሩ ሓያል ምዃኑ ንዝኣምንሉ ዓብ መፍትሕ ይህብዎ። ቀፂሎም ኣብቲ ከተማ እዚ መፍትሕ ከም ዝሕልዎ ይነግርዎ። ፒንግ ከዓ ንኩሎም ሰባት ተሰናቢቱ ጉዕዞ ናብ ባንኮክ ጀመረ። ዘለዎ ሓደ ሓበሬታ ዶን ብምዃኑ ነዚ ሰብ ብቕልጡፍ ንምርካብ ይሓስብ ነበረ። ኣብ ዝቕጽል ትዕዝብትና ሓደ መንእሰይ ንዕዘብ። እዚ ሰብ ኣብ ከተማ ዝነብር ወዲቶም ኣረጊት ሰብኣይ ነበረ። ሽሙ ሆምላይ ኮይኑ ብዙሕ ነገራት ስለ ዘበላሹ ብገዛእ ናይ ግሩፕ ኣባላት ክህረም ክብል ንዕዘብ። ፒንግ ከዓ ኣብ ባንኮክ ውሽጢ ካልእ ዝፈልጦ ሰብ ስለዘየለ ንዕኡ ንምርካብ ይኸይድ። መጀመርያ ፒንግ ካብ ገዛውቱ ከም ዝመፀን መቲ ዓበይቲ ከም ዝኾኑ ወላ እንተነገሮ ንሱ ግን ክዝክሮ ስለዘይከኣለ ብዙሕ ኣይተገደሰሉን። ኣብኡ ሓሊፉ እውን ይደፍኦ። በዚ ከዓ ናይ ፒንግ ቦርሳ ይወድቕ እሞ ኣብቲ ቦርሳ ዝነበረ ሰልዲ ይብትን። ሆምላይ ከዓ ንፒንግ ሰልዲ ከም ዘለዎ ምስ ረኣየ ብሓንሳብ ባህሪኡ ተቐይሩ ብሓደ ናብ ገዛ ኣተዉ። ብድሕሪ እዚ ሆምላይ ንፒንግ ነብሱ ክሕፀብ ከም ዘለዎን ብድሕሪኡ ድራር ከበልዑ ከም ዝወፁን ብኡ ገይሮም ከዓ ኣብቲ ከተማ ከም ዝዛወሩ ይነግሮ። ኮይኑ ከዓ ፒንግ ናብቲ መተሓፃፀብ ምስ ኣተወ ሆምላይ ነቲ ሰልዲ ኩሉ ይሰርቆ። ብድሕሪ እዚ ሆምላይ ክልተ ሰባት እናተባኣሱ ኣብ ዙርዮም ከዓ ብዙሓት ሰባት ኮይኖም ናብ ዝዕዘብሉ ዝነበሩ ናይቲ ከተማ ናይ ባእሲ ክለብ ይኸይድ። ሆምላይ ነቲ ዝሰረቆ ገንዘብ ኣብቲ ክለብ ቁማር የትሕዞ። ኮይኑ ከዓ ገንዘቡ ተበሊዑ ምስቲ ዝበኣስ ዝነበረ ሰብ ፀርፊ ይጅምር። ብኻልእ ኣብቲ ቦታ ናይ ዶን ሓላፊ ዝኾነ ጋንጊስተር ነበረ። ዶን ከዓ ነቲ ክሳድ ናይቲ ሓወልቲ ንምርካብ ናብቲ ቦታ ይመጽእ። ፒንግ እውን ይመጽእ እሞ ንሆምላይ ሒዙ ዝሰረቆ ገንዘቡ ንክመልሰሉ ይነግሮ። ሆምላይ ብወገኑ እቲ ገንዘብ ነቲ ኣብቲ ባእሲ ዝሰዓረ ሰብ ከም ዝሃቦ ይነግሮ።
ፒንግ ከአበት ነገር አመና ይሐርቅ እሞ ናብቲ ናይ ተባእሲ ሜዳ ብምእታው ገንዘቡ ክመልሰሉ ነቲ ዳኛ ኮይኑ ዝመርሕ ዝነበረ ይንግሮ። እቲ ኣብቲ ሜዳ ዝነበረ ተባእሳይ ከዓ ፒንግ ምስኡ ክበኣስ ዝኣተወ መሲልዎ ይፍክር ነበረ። እናጎየየ ካሃርሞ ኣብ ዝመፀሉ ግዜ ከዓ ፒንግ ገጽ ከይረኣየ ብሓንቲ ህራም ጥራሕ ይዝርሮ። በዚ ኩሉ ሰብ ይግረም። እቲ ዳኛ ከዓ ንፒንግ ብዙሕ ገንዘብ ይህቦ። ፒንግ ግን ናይ ባዕሉ ገንዘብ ጥራሕ ወሲዱ ካብቲ ክለብ ወፂ ይኸይድ። ሆምላይ ነዚ ምስ ረኣየ ኣመና ይሓርቕ። ምክንያቱ ከዓ እቲ ዳኛ ዝሃቦ ገንዘብ ብዙሕ ስለ ዝነበረ ፒንግ ብዘይ ምቕባሉ ከም ዝተጋገየ ይዛረቦ። ቀፂሉ ብሓንሳብ ኮይኖም ተሰሪሖም ሃፍታማት ከም ዝኾኑ ይነግሮ። ፒንግ ግን ናብዚ ከተማ መምፂኡ ጉዳይ ኣብ ቁማር ክውዕል ከም ዘይኮነ ይነግሮ። ቀፂሉ ሆምላይ ካብ ሽማግለ ኣቦኡ ዝተለኣኸሉ ደብዳቤ ይንብብ። ኣቦኡ ብቲ ደብዳቤ ጠቐምቲ ዝኾኑ ምኽርታት ጽሒፉሉ ነበረ። ሆምላይ ግን ስለቲ መልእኽቲ ወልሓደ ከይተገደሰ ይድርብዮ። ብኻልእ ነበርቲ ናይቲ ገጠር ሰባት ኣብ ሕማቕ ኩነታት ኮይኖም ይረኣዩ። መሬቶም ኩሉ ደሪቑ ዝበቁል ወልሓደ ነገር ኣይነበረን። እቶም ሰባት ናብ ኣምልኾም ዝብልዎ ናብቲ ሓወልቲ ይጽልዩ ነበሩ። ነቲ ሓወልቲ ብዘይምሕላዎም ከም ዝተረገሙ እውን ይሓስቡ። ናብ ከተማ ምስ ንምለስ ሆምላይ ምስ መሓዝኡ ብምዃን ኣብ እንዳ ቁማር ብዙሕ ገንዘብ ይበልዑ። ኣብ መንገዲ ኮይኖም ነቲ ሰልዲ ኣብ ዝመቐልዎ ዝነበሩ እዋን ከዓ እቶም ዝሃርምዎ ዝነበሩ ዓዋሉ ይመፁ። ቀፂሎም ንሆምላይ ገንዘብ ስለ ዘይመለሰሎም ይሃርምዎ። ሆምላይ ምስ ወደቐ ከዓ ናብ መሓዝኡ ዝኾነት ሌክ ይምለሱ። ኮይኑ ግን ፒንግ ይመጽእ እሞ ይዘረሎም። እቶም ዓዋሉ ከዓ ተሰባቢሮም ካብቲ ቦታ ይሃድሙ። እቶም ሰባት ምስ ከዱ ከዓ ሆምላይ ኪንግ ዝገበሮ ነገር ኣመና ከም ዘደንቕ ይነግሮ። ወሲኹ ዓብ ክእለት ከም ዘለዎን ንሱ ግን ስቒሉ የባኽኖ ከም ዘሎ ይነግሮ። ብድሕሪዚ ዳግማይ ብሓንሳብ ንኽሰርሑን ሃፍታማት ንክኾኑ ሓሳብ ይፍሰሉ። ፒንግ ግን በዚ ሓሳብ ኣይተሰማምዐን። ሆምላይ ከዓ ፒንግ ሓሳቡ ስለ ዘይደገፎ ይሓርቕ እሞ ስለቲ ገጠር ሕማቕ ነገር ይዛረብ። ፒንግ ከዓ ንዘረብኡ ሰሚዑ ብቦክስ ሃሪሙ የውድቆ። በዚ ማእኸል እቶም ዓዋሉ ብዙሓት ሰባት ወሲኾም ይመፁ። ሆምላይ መጀመርያ ነብሰይ ኣውፅኒ ኢሉ ይሃድም፣ ሌክ እውን ትስዕቦ። ፒንግ እውን ካብ መጀመርያ ዘይምልከቶ ባእሲ ስለ ዝነበረ ንሱ እውን ይሃድም። ፒንግ ጽቡቕ ናይ ስፖርት ልምዲ ስለ ዝነበሮ ዓበይቲ መናድቕ ይዘልል። ሆምላይ ግን ከምኡ ክገብር ኣይከኣለን። እቶም ዓዋሉ ኣብ ዝቐርብሉ እዋን ከዓ ሆምላይ ፒንግ ንኽሕግዞ ይልምን። ፒንግ ግን ክሕግዞ ይደለየን። ብድሕሪ እዚ ሆምላይ ንዶን ንኽረኽብዎ ከም ዝሕግዞ ቃል ኣተወሉ። ፒንግ ነዚ ምስ ሰምዐ ይሕግዞ እሞ ካብቶም ዓዋሉ የድሕኖ። ብድሕሪ እዚ ኣብታ ምሸት እቲኣ ሆምላይ ንፒንግ ናብቲ መባእሲ ክለብ ይወስዶ። ኣብ ውሽጢ ምስ ኣተወ ከዓ ንፒንግ ሓንሳብ ሓያል ምዃኑ ስለ ዝረኣይዎ ንኽበኣስዎ ብዙሕ ይፅዕሩ። ፒንግ ግን ክበኣስ ከም ዘይደሊ ይዛረብ። ቀፂሉ እቲ ተባእሳይ ንፒንግ ንምሕራቕ ኣብ ጥቕኡ ዝነበሩ ንጹሃን ሰባት ክሃርሞም ጀመረ። ኣብ ዙርያኡ ዝነበሩ ክልተ ሰባት ኣብ ዝሃርመሉ ዝነበረ እዋን ከዓ ሆምላይ ንፒንግ ንስኻ ክትበኣስ ፈቓደኛ ክሳብ ዘይኮንካ ነዞም ዝቕጥቅጦም ዘሎ ክልተ ሰባት ክሳብ ዝሞቱ ኣይገድፎምኒ ይብሎ። በዚ ከዓ ፒንግ ንምበኣስ ይሰማማዕ። እቲ ተባእሳይ ኣብ ዙርያኡ ዘለዉ ሰባት ክድግፍዎ ከለዉ ካብ ዓቕን ንላዕሊ ንነብሱ ምትእምማን ይስምዖ። በዚ ከዓ እቲ ባእሲ ይጅመር። ፒንግ ትምህርቲ ክኾኖ ብምባል ኣብ ቅድሚቶም ሰባት እናቐጥቀጠ የዋርዶ። በዚ ከዓ ይስዕሮ። ፒንግ ባእሲ ወዲኡ ክኸይድ ክብል ካልእ ተባእሳይ መፂኡ ኣዘንጊዑ ይሃርሞ። ፒንግ እውን ደስ ኣይበሎን። እቲ ሰብ ንፒንግ ንምፍርራሕ ብዙሕ ነገር ይገብር። ብድሕሪ እዚ ፒንግ ነዚ እውን ይሃርሞሞ ክስዕሮ ከኣለ። ኮይኑ ግን ካልእ ሰብ እውን ናብቲ ሜዳ ኣተወ። ኣዘንጊዑ ንፒንግ ሰላም ዝብሎ መሲሉ ርእሱ ይሃርሞ። ብድሕሪ እዚ ብዝሓዞን ዝረኸቦን እናደርበየ ንፒንግ ኣሸገሮ። ኣብ መወዳእትኡ ግን ፒንግ ነቲ ስልቱ ተረዲኡ ካብ ኣቕሓ እናተጠንቀቐ ክበኣሶ ጀመረ። ብድሕሪ እዚ ካብ ሓደ ገዛ ናብ ካልእ ገዛ እናኣተዉ ይበኣሱ። ቀፂሎም ናብቲ ኮንተንት ዝበሃል ጋንጊስተር ዘለዉ ክፍሊ ኣተዉ። ብድሕሪ እዚ ኮንተን ፒንግ ይሰዓር ኢሉ ኣትሒዙ ብምንባሩ ንተጻራሪኡ ከራ ይህቦ። ኮይኑ ግን ፒንግ በዚ ነገር ክሰዓር ኣይከኣለን። ካብቲ ቦታ ብፊንስትራ ወርዊሩ ከዓ ሃለዋቱ ከም ዘጥፊ ይገብሮ። በዚ ከዓ ኩሉ ተዓዛቢ ብዝረኣዮ ኣደንፃዊ ብቕዓት ኩሎም የጣቕዕሉ። ኣብ ማእኸል ግን ንዶን ስለ ዝረኣዮ ንዕኡ ንምሓዝ ናብኡ ጎየየ። ብቕፅበት ኣብቲ ቦታ ፖሊስ ስለ ዝመፁ ኩሉ ሰብ ክሃድም ጀመረ። ፒንግ እውን ብፖሊስ ንኸይተሓዝ ምስ ሆምላይ ናብ ገዝኡ ይመጽእ። ሆምላይ ከዓ ብፒንግ ነታ ዓዲ ንምድሓን እንታይ ዓይነት ርሕቀት ከም ዝተጓዓዘ ብምሕሳብ ይግረም።
ብድሕሪዚ ኣቦኡ ንዝለኣኸሉ ደብዳቤ ካብ ዝደርበየል ኢልየንብቦ በዚ ከዓ ስምዒቱ ተተንኪፉ ንፒንክ ነቲ ክሳድ ሓወልቲ ንኽረኽቦ ክሕግዞ ይውስን። ንጽባሒቱ ፒንክ ሆምላይ ዴግን ኮይኖም ናይ ዶን መሕብእ ንምርካብ ይወፁ። ኣብቲ ቦታ ምስ በጽሑ ግን ዶን ይፈልጥ እሞ ካብቲ ቦታ ንምህዳም ይፍትን። ቀፂሉ ንኣሽቱ ላምብሬታ ሒዙ ክኸይድ ንዕዘቦ። ንሶም እውን ሰለስቲኦም ይኽተልዎ። ንንውሕ ዝበለ ግዜ ድሕሪ ምጉያዮም ከዓ ኣብ ሓደ ሩባ ይበጽሑ። ፒንክ ንዶን ናብቲ ማይ ከም ዝኣቱ ይገብሮ። ንሱ እውን ምስኡ ናብቲ ማይ ኣተወ። ኣብቲ ሩባ ከዓ ብዙሓት ዝተሰረቑ ሓወልቲ ከም ዘለዉ ተዓዘበ። ብዝሓቶም ምስ ረኣየ ከዓ ፒንክ ኣመና ይስንብድ። በዚ ከዓ እቲ ጉዳይ ንፖሊስ ንምንጋር ይውስን። ንሓንቲ ጋዜጠኛ ረኺቡ እውን ኩሉ ዝረኣየ ነገር ይነግራ። ኣብ መወዳእታ ከዓ ፖላይስ ናቶም ሓወልቲ ክረኽብዎም ከኣሉ። ኮንተን ግን በዚ ነገር ይባሳጮ። ዶን ከኣብቲ መሬት ወዲቑ ንዶን ናይ ዝኹሉ ነገር ተሓታቲ ንሱ ከም ዝኾነ ክነግሮ ንዕዘብ። ወሲኹ ዶን እቶም ዓዲ ንሓንቲ ናይ ሓወልቲ ክሳድ ኢሎም ክሳብ ኣብዚ ክመፁ ኢሉ ከምዘይሓሰበ ይነግሮ። ቀፂሉ ዶን ፒንክ ዝደልዮ ነገር ናይቲ ሓወልቲ ርእሲ ጥራሕ እምበር ምስቶም ካልኦት ሓወልቲ ርክብ ከምዘይብሉ እውን ይነግሮ። እቶም ሓወልቲ ብፖሊስ ድሕሪ ምርካቦም እቲ ጋንግስተር ኣባላቱ ልኢኹ ንሆምላይን ዴግን ይሕዞም። ብምቕጻል ፒንክ ኣብ ዶም መፂኡ ምስ ጋርዱ ሳሚን ክበኣስን ኣብ ክንዲዚ ከዓ ናይቲ ሓወልቲ ርእሲ ክወስድ ብሃምላይ መልእኽቲ ሰደደሉ ኮይኑ ከዓ ናይቲ ሓወልቲ ርእሲ ክወስድ እንተደልዩ ፒንክ ክሰዓር ከም ዘለዎ ይነግሮ። ሆምላይ እውን ናብ ፒንክ ኸይዱ ብዛዕባ እቲ ዝቐረበሉ ስምምዕ ይነግሮ። ፒንክ ከዓ ብጀካ እታ ክሳድ ሓወልቲ ካልእ ዋላ ሓደ ስለ ዘይደሊ በቲ ባእሲ ክሰዓር ይሰማዕ። በዚ ከዓ ነቲ ባእሲ ይዳሎ። ሳሚን ከዓ ናይ ሓይሊ መርፍእ ክውጋእ ይረአ። እዚ ናይቲ ባእሲ መዳለዉ ነበረ። እቲ ባእሲ ምስ ተጀመረ ከዓ ከም ስምምዖም ፒንክ ይሰዓር። በቲ ባእሲ ፒንክ ብሳሚን ብዙሕ መጥቃዕቲ በፂሕዎ ነበረ። ድሕሪ እቲ ባእሲ ናብ ካንትዋ ይውሰዱ። ንሱ ግን ነቲ ዝኣተወ ቃል ብምፍራስ ነቶም ኣባላቱ ንሰለስቲኦም ክቐትልዎም ይእዝዝ። ፒንክ ምስ ሆምላይ ነቶም ሰባት ሃሪሞም ናብቲ ናይቲ ሓወልቲ ክሳድ ሒዞምሉ ዝኸዱ ቦታ ኣምርሑ። ኣብቲ ቦታ ሓወልቲ ብዓብዪ ይፀርቡ ነበሩ። ፒንክ ከዓ ናብቲ በዓቲ ኣትዩ ነቶም ዝተረፉ ኣባላትን ንሳሚን ይስዕሮም። ኮይኑ ግን ካንቶን ብሽጉጥ ይሃርሞ። ካንቶን ተስፋ ስለ ዝቆረፀ ነታ ፒንክ ዝደልያ ርእሲ ብዓቢ ማርቲሎ ገይሩ ከበላሽዋ ይደሊ። ኮይኑ ግን ሆምላይ ነጢሩ ነታ ክሳድ ሓወልቲ ብምሕቋፍ ንባዕሉ ይህረም። ሃንደበት ግን እቲ ዝፀርብዎ ዝነበሩ ገጅፍ ሓወልቲ ይወድቕ እሞ ካንቶን ብቕፅበት ይመውት። ሆምላይ ግን ብኸቢድ ይጉዳእ። ቀፂሉ ሆምላይ ነቲ ርእሲ ሓወልቲ ይህቦሞ ብናይ መወዳእታ ቃላውቲ ገይሩ ንሌክ ክከናኸና ይነግሮ። ተማሂራ ንኽትምረቕ እውን ሓደራ ይብሎ። ኣብ መወዳእታ ከዓ ናይ ኦንግባግ ርእሲ ናብቲ ዝነበሮ ቦታ ይምለስ። ናይ ሆምላይ ሬሳ ከዓ በቶም ህዝቢ ተዓዲ ተዓጅቡ ይመጽእ። እቶም ነበርቲ ተዓዲ እውን ምምላስ ናይ ኣምላኾም እናኽበሩ እቲ ፊልም ኣብዚ ይውዳእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ዘለኩም ሃናት ትርኢቶ ይኹን ሓሳብ ኣብ ኮሜንት ሴክሽን ኣቕምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ብምግባር ናይ ወትሩ ተኸታተልቲ መደብና ኩኑ እናበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።